ሰላም ክቡራት ተኸታተልቲ ከመይ ትቕንዩ እዚ ኣድማስ ፎረም እዩ ኣድማስ ፎረም ኣብ ናይ ሎማዓንቲ መደብና ሕጂ እውን ኩናት መፍትሒ ኣይኮነን ብዝብል ኣርእስቲ ናባኹም ነሕቕርቦ መደብ ሒዝና ቀሪብና ኣለና ኣብ ናይ ሎማዓንቲ መደብና ኣተኪርና ንዛረበሉ ነዚ ሕጂ ኣብዚ ሰሙን እዚ ተጀሚሩ ዘሎ ኩናት ጀማሪኡ መን እዩ ብዘየገድስ ኩላቶም ሓድሕዶም ዝካሰስሉ ዘለዉ ኩነታት ኣብ ተፈጢሩሉ ዘሎ ኩነታት ኣብ መጨረሻ እዚ መፍትሒ ከም ዘይከውንን እዚ ኩናት እዚ ከይጅመር ተባሂሉ ክግበር ዝፀንሐ ፀቕጥታት እሱ ሰጊሩ እቲ ኩናት ዝተጀመረሉ ኩነታት ኣሎ እዚ ኩናት እዚ ኣብ መጨረሻ ሰዓርን ተሰዓርን ዘይብሉ ነገራት ብዙሕ ህይወት ሰባት ኣጥፍዩ መፍትሒ ናይ ንሓዋሩ ዘላቒ ፍታሕ ከምፅእ ዘይክእል ምዃኑ ብዝተፈላለየ ምክንያት ንነዊሕ ግዜ ክንዝርዝሮ ዝፀንሕና ኢና ምክንያቱ እዚ ኩናት እዚ أبي أحمد أبل علتهم قالوا تتعويتوا مفتحي كونن ناو قالوا بيش السيركل كوت زغل كون أجندات اللو عند حداتهم قالوا تحيلتات أبل على أبي أحمد تعويتهم كا إثيوبيا فما هاجر كقتل دي أي كتسلن أب حدا جازو تخونتاتن بعبي يخاني أم مونجو أم حران تجراين أم مونجو أورميان أم حران أم مونجو صومالن عفارن أم مونجو خلوا زلهم السحابات كله بحيلي ناي مفتح تندن سمتيو تزوبا نبكال قلوا لاو التنبر زلاق في التحت سلاق سلام زمصالو أيكونه بزي ناي لعلنا وتادراو لعلنا حيل لعلنا جيزاو عواتات رخيبنا يلوم زجهرو ويكا زحبون خول يا زجن نتهاجر نتهزبن نتزوبان زلاق فتح زمت زيكونه نقصالنا بكال زوريا ناي كوينات زوتو سلازخونه نزينا بقصالي كوينات مفتح خونا يكلني المحجي استخايد كوينات مفتحي يكونن كوفيلكا أبريتوريا تجديد كام زررابي مفتوحهم نيرو أبالجرس وعل تجديد كا كوفيلكا بافرزون غير كام مزف مفررامي نيرو حجون زمت خوينات بخوينات رح بودا سلزي كال سرعتات كتكير تغون كاخا أهجراويان حيلتات زباويان حيلتات كلهم أبتغ وداي إنترست لنا زبل أكلات نناتهم أجندان نناتهم إنترست حيزهم سلزموتو قليل أيكخونني سلزي نزق قليل زي كون طرح كابزات مالت جميرا زلا خوينات سقع زالو معانتي طفيئن زلوا هيوت ኣለዋ طفيئ زلو ንብረት ኣሎ ገና ከዓ እዚ ክቅፅለሉ ዝኽእል ነገር ሆሆ ባህልን ይጅመርን ነምቲ ዝለመድናዮ خبرون ጓይላን ሳዕስዒትን ብኩሉ ሸነኽ ስዒርና ዝብል ነገር ይመጽእ ኣሎ እዞም ትማሊ ኣብ ዝሓለፈ ኮይናት ዝጠፍኡ ህይወት ብምንም ተኣምር ክምለሱ ይክእሉን ነዚኣቶም ከዓ ፅባሕ ንጎ ንምንታይ ነይሩ ዋጋ ዝብል ሕቶታት ከምቲ ናይ ቅድሚ ሕጂ ክመፆም ምዃኑ ርዲ መንእሰይ ኤርትራ ኣብ ትግራይ ኣትዩ ዝጠፍአ ቅድሚ ሕጂ ኣብ ምንታይ ተልካየት ስርዓት መልሲ ክህበሉ ዘይክእልን እኳ ደኣ ተመሊሱ በቲ ዝገበርናይ ንጣዓስን ኢና እንዳበለ ሕጂ ከዓ ምስ ትግራይ ኮንካ ኣብ ካልእ ዝካየድ ነገር ምእታው ተንደንስ ከም ዘሎ ኤርትራ ጥራሕ ዘይኮነት ሱዳን ጥራሕ ዘይኮነት ግብፂ ጥራሕ ዘይኮነት ዞባውያን ሓይልታቱን በብናቶም ሸነኽ ኣብቲ ዓውደ ኩናት ዝኣትውሉ ኩነታት ንርኢ ኣለና ንመጀመርያ ግዜ ስፍሓትን መጠንን ናይቲ ኩነታት ኣበይ ናበይ ዝኸይድ ምዃኑ መረዳእታ ንክኸውን ምእንቲ ኣብ ወደባት ግብፂ ናይ ድሮን መጥቃዕቲ ተኻይዱ እሞ መን ይኾኑ ተባሂሉ ሕቶታት ዝተለዓለሉ ኩነታት መፂ ኢትዮጵያ ኣብ ዝካየድ ዘሎ ኩናት ብድሮናት ተሃሪምና ዝበሃል ወይ ከዓ ተሃሪማ ዝበሃል ነገር ክመፅእ ከሎ ናይ መን ሓይልታት ክኾና ይኽእላ ናይ RSF ሓይልታት ካብ ኢትዮጵያ ባህር ዳር ተበጊሶም ብድሮን ሃሪሞምና መንግስቲ ሱዳን ዝኸሶ ዝነበረ እዚ ከምዚ ዓይነት ኩነታት ኣብ ዘለወሉ ግዜ እቲ ኩናት ናይ ሓንቲ ሃገር ውሽጣዊ ጉዳይ ዘይኮነ ኤርትራን ኢትዮጵያን ትግራይን ፒፕን ትግራይን ጥራሕ ዘይኮነ ምትእትታው ዞባውያን ሓይልታት እውን ዘለዎ ስለ ዝኸውን እዚ ከዓ እቲ ኣብ ዝነበረ ነይሩ ኣብዱላይ ሰዓት መፅኡ ካልእ ቀዳምነታቱ ምስ ወገነ ቁሊሕ ዝብለካ ምዕራብ ዓለም ኣብ ዝደለየ ግዜ መፅኡ እዘን ዝጠፍኣ ዘለዋ ህይወት ምስ ጠፍኣ እቲ ዝጠፍእ ንብረት ምስ ጠፍአ ተተኳሲ በቲ ካልእ እንዳሸጠልካ ተመሊሱ ከዓ ኣብቲ ዝደለየ ሰዓትን ግዜን ካልእ ስምምዕ ኣፈሪሙ ኣገዲዱ ደው ዘብለካ እንተኮይኑ ስለምንታይ ተበግሶቲ ብኣጋዛ ይመፅእ ካብቲ ግርም ዝብል ነገራት እንታይ እዩ ኩሎም ነዚ ኩናት እዚ ከም ዘይደልይዎ ሰላም ይደልዩ ከም ዘለዉ ፒፒ ይኸበና ኣሎ ንሕና ኩናት ኣይደለና ማሕበረሰብ ዓለም ገለ ክገብር ኣለዎ ክትብል መንጀሪኖ ክዛረብ ሰሚዕናያ ነርና ፈትለወር እንታይ ማለት እዩ እዚ ደኣ ከም መጀመርያ ንብሎ ነበርናኮ ማሕበረሰብ ዓለም ተኮይኑ ንኣብይ ከስምዖ እዚ ኣቀዲምካ ነዊሕ ክስርሓሉ ዘሎ ፕሪቶሪያ ሞይቱ ገለ እንዳተባህለ ይኮነን ማዕረ ከዓ በዚ ኸድካ ፕሪቶሪያ ደው ተይሉ ኣብ ኩናት ዝነበሩ ሃገራት ስለዝኾነ እቲ ኩናት ይቕፅል እዩ ማለት እዚ ከምዚ ዓይነት ኩነታት ከዓኒ ፖለቲካሊ ክስርሓሉ ዝግባእ ኣየናይ
እቲ ዲፕሎማስያዊ መስመር ዲ ወይስ ናይ ፅምዶ መስመር ብናይ ፅምዶ መስመር ሕጂ ክንዕወተሉ ንኽእል ኢና ኢልካ ብውሽጢኻ ተኣምን ተኾንካ ንማሕበረሰብ ዓለም ከዓ ኩናት ግደፉ ብኩናት ኣይፍታሕን ክብሉ መፂኦምካ ኖ ኣብይ ኣሕመድ ብኩናት ተደይ ኮይኑ ብሰላም ድሌታትና ይገብሮኒ ፕሪቶርያ ቀቲልዎ እዩ እዚ ኢልካ ማሕራይ ተባሂሉ ኩናት ተተጀሚሩ ከዓ ማሕበረሰብ ዓለም ኩናት ጀሚሩላ ዓገበሉልና ትብል ተለካ ሚሊታሪ ስለዘይትስዕር ኣይኮን ክትስዕር እውን ትኽእል ኢኻ እንዳሰዓርካ ከለካ ግን ዕንቅፋት ክኾኑካ ከም ዝኽእሉን ክኾኑ ምዃኖምን ምስ ገመትካ ዝበሃል ዘሎ ነገር ሃልኩ ኮይኑ ከይተርፍ ምክንያቱ እቲ ምትህልላኽካ ኣብ ክንዲ ምስ ኣብይ ኣሕመድ ዝኸውን መስቶም ምዕራብ ዓለም ዝኾነሉ ዓይነት ተንደንሲ ይምዕብል ስለ ዘሎ እንተተኻኢሉ ኣትሊስት ብፀቕጢ ማሕበረሰብ ዓለም ዝተኣትዎ ውዕል ፕሪቶርያ ብፀቕጢ ማሕበረሰብ ዓለም ጥራሕ ክትግበር ዝኽእል ኣብ ዝብል ኣመር ነኺስካ ነዚ ነቲ ማሕበረሰብ ዓለም ንሕና ተገዲዱ ዝመፀና ኩናት ተደይ ኮይኑ ኣብዚ ዘሎ ዞባዊ ኩነታት ኣቲና ዞባዊ ዘይምርግጋእ ንምፍጣር ንሕና ግደ ክንፃወት ድልዋት ኣይኮነን ስለዚ ክበሃል እንዳተገበኦ እዚኦም ምስማዕ ዓብዮምን ኣለዉ ብካልእ መስመር ተባሂሉ ብግብፂ ኣቢሉ ንኤርትራ ኢንቮልቭመንት ናትኪ ቀንሲ ኣብቲ ዞባ ዘለኩም ተራ ሰላምን ምርግጋእን ኣብ ምምፃእ ቫልዩ ንህቦ ኣለና ንዕመ ብሓደ ኮይና ስለዚ ከመይ ጌርና ነረጋግኣዮ እንተተባሂሉ እሞ ኤርትራ ተኣማሚና ድያ ምስ ትራምፕ ንዚ ክትፈጥሮ ትደሊ ፅምዶ ሕራይላ ናይቲ ዞባ ፀላዊት ኮንካ ናይ ምውፃእ ድሌት ናይ ኢሳያስ ረውዩ ነቲ ካልእ ኩሉ ገዲፉ ዲ ክኸይድ ወይስ ሕጂ እውን ኢሳያስ ነቲ ናይ ፅምዶ መስመር በታቲኹ ተመሊሱ ሕጂ ነቲ ካልእ ንፅባሕ ንጎ ዝሓስቦ ንፋኖ ሒዝካ ኣብቲ ዞባ ኣብ ኢትዮጵያ ዝህልዎ ፅልዋ ንምኻድ እንተዘየለ ኢትዮጵያ በዛ ትኸዳ ዘላ ኣከያይዳ ኣብይ ኣሕመድ ከም ዝበልናዮ እቲ ውሽጢ ኢትዮጵያ ተፈጢሩ ዘሎ ሽግራት ቀሊል ከም ዘይኮነን ንኩሉ ብሓይሊ ጥራሕ ክትፈትሖ ምፍታን ፍታሕ ከም ዘይኮነ እዚ ከዓኒ ካልእ ሽግራት ሒዙ ክመፅእ ምዃኑ ንሪኦ ዝነበርና እቲ ንመጠን ናይቲ ሽግር ክዓብን ኢትዮጵያ ኣብይ ኣሕመድ ስጋዕ ዘሎ ትህሉ እሱ ተዘየለ ትፋረኸስ ዓይነት ሃገር ፍራጃይል ክገብራ ብስነ ስርዓት ዝሰርሓሉ ኣጀንዳ እዩ ምክንያቱ ኣማራፂ ካልእ ተሳኢኑ ንከይትፈርስ ተባሂሉ ዝረኽቦ ዘሎ ዲፕሎማስያዊ መክሰባት ይሪኦ ስለ ዘሎ ኩሉ ፃዕርታት ዝግበር ዘሎ ብፍሉይ ልኡኽ ናብ ኣፍሪቃ ዘሎ መስዓድ ጳውሎስ ዝግበር ዘሎ ብግብፂ ዝማእከሉ ዲፕሎማስያዊ መስመር ብኣምባሳደር ማሲንጋ ቢሉ ዝግበር ዘሎ ኣብ ትግራይ ነዚ ኩሉ ተሓሊፉ ኣብቲ ዞባ ኩናት ተኸፊቱስ ኩለን ዓበይቲ ማዕከናት ዜና ዓለም ነዚ ኩናት ምጅማሩን ሓድሕድ ካሰሱ ከም ዘለዉ ካብ ኣልጀዚራ ስጋዕተን ዝዓበያ ሚድያታት ዝተዛረባሉን ዝዛረባሉ ዘለዋ ኩነታት እዩ ቀፂሉ እዚ ናበይ ክኸይድ ናብ ሙሉእ ኩናት እንተኸይዱ ሚሊታር ልስዒረ ኢሉ ዝዕወት ኣካል ንናይ ኢትዮጵያ ኣረጋጊኡ ክቕፅል ዝሓስብ ብናይ መንገዲ እቲ ናይ ፋኖ ሓይልታት ናይ ኦሮሚያ ሓይልታት እቶም ካልኦት ሓይልታት እውን ኣብዚ ዝኸይድ ዘሎ ኩነታት እንታይ ግብረ መልሲ ናቶም ብሓባር ኮይኖም ናብኡ ምስ ዝኸዱ ኣብ ፅባሕ ንጎ ሓድሕዶም ኣብ ዝኸዱሉ ግዜ ከዓ ካብ ሕጂ ትሒዞም ሕሳቦም ክገብሩ ምዃኖም ርዲ እዩ ስለዚ ነቲ ዘሎ ዝተወሳሰበ ፖለቲካ ኢትዮጵያን ፖለቲካ ዞባናን መፍትሒኡ ኮፍ ኢልካ ዲፕሎማስያዊ ምዝርራብን ካብቲ ናይ ሓይሊ ድሌታት ምክንያቱ እንታይ እቲ ሰባር ሒቑ ክጥምቶ ዘለዎ ብዙሕ ግዜ ዝተዛረብናሉ ካብ ዘለዉ ስርዓታት ወፃኢ ስርዓታት ፖለቲካዊ ረብሕኦም ናቶም ናይ ስልጣን ኩነታቶም ንምትዕርራይ ክብሉ ነቲ ሃገራውን ዞባውን ኣጀንዳታት ከም ዓብ ጉዳይ ዘይርኢሉ ኩነታት ከም ዝተፀባረቐ ኣብ ትግራይ ዝማዕበለ ነገር ኣብ ኤርትራ ዘሎ ነገራት ኣብ ሱዳን ውሽጢ ዘሎ ናይ ጀነራላት ኣከያይዳ ኩሉ ርኢኻ ንዕዘቦ ዘለና እዩ እሞ እቲ ተራ ህዝቢ ናይዚ ኩሉ ከባቢ ኣብ ምንታይ ደቁ ይኸፍል ኣብ መጨረሻ ሽዕኡ ኮፍ ክብሉ እንተኮይኖም እቶም ሓለፍቲ ኩሉ ሻዕ እንድሕር ዳ እቶም ዋጋ ዘኽፍሉካ ካልኦት እቶም ናይቲ ዋጋ ዝኽፈልካዮ ተረባሕቲ ውሕዳት እቲ ማጆሪቲ ግን ከበድቲ ዋጋ ከፊሉ ጥራሕ ዝተረፍቲ ኮይኑ ስልጋዕ መዓስኮም እንዳበልካ ክየድ ይከኣል ስለዚ እዚ ፃውዒትና ሕጂ እውን እቲ መፍትሒ ኮፍ ኢልካ ምዝርራብ እንተኮይኑ ሰባት እንዳጠፍኡ ሕጂ እውን ብዙሕ ሰብ ምስ ጠፍአ ኣብ መጨረሻ ኣማራፂ የለን ተገዲድና ኮፍ ኢልና ትብል ትኾንካ ከይተገደድካ ከለካ ነቲ ኮፍ ኢልካ ክትከዶ ትኽእል ነገር ክትገብሮ ጌርና እንዲና ዝበሃል እኹል ስለ ዘይኮነ ኢልካ ክሕሰብ ይግባእ ምክንያቱ ዝኸበደ ትገብር ኣለካ ዝኸበደ ዋጋ ምኽፋል እዩ ዜጋታት ምኽፋል መንእስያት ምጥፋእ እዩ እንደገና ከዓ ድሕሪ ዝኩሉ ከዓ ኮፍ ክትብል ትኾንካ ክልተ ክሳራ እዩ ስለዚ ኮፍ ክበሃል እንተኮይኑ ተገዲድካ ዲኻ ብድሌትካ ቅድሚ እቲ ዝዓበየ ሳዕቤናት መምፅኡ ክኸውን ይግባእ
እንድሕር ደኣ ኸይድካ ንኣብይ ኣሕመድ ምዕላው ጥራሕ ኣጀንዳኻ ጌርካ ኸይድካ ከዓ ነዚ እውን ንኣብይ ኣሕመድ ምዕላው ማለት ምፍራስ ናይ ኢትዮጵያ ክኸትል እዩ ብምባል ኣንጻርካ ደው ዝብል እንተኮይኑ ዓለም ብዓለሙ ወይ ከዓ እቲ ምዕራብ ዓለም ከመይ ጌርካ ኢኻ ኣጀንዳታትካ ከተዕውት ትኽእል? ገና ኩናት ተኸፊቱልና እሞ ማሕበረሰብ ዓለም ዓገበሉልና ኢልካ ፃውዒት ክትገብር ትኾንካ ማሕበረሰብ ዓለም ማለት ሎሚ ኣሜሪካ ዝማእከሉ ምዕራብ ዓለም ስለ ዝኾነ መፂኦምካ ከለዉ ምስኦም ዝበሃልን ምስኦም ዝግበርን እቲ ናይ ፕሪቶርያ ውዕል ከዓ ኣፍራሲኡ መን ብዘየገድስ ብግብሪ ናይ ምፍራሱ ነገር ዘአውጀካ ነገር እውን ክህሉ ይግባእ። ከም ኣድማስ ፎረም ዝወሰድናዮ መርገፂ እንታይ እዩ? ነዚ ዘሎ ተኣፋፊ እዋን ነዚ ዘሎ ኩናት ኣብ መንጎ እዚ ኣብ ዞባና ዝኾነ ይኹን መርገፂ ናብ ጎኒ ሓደ ኮንካ ነቲ ካልእ ዘይንድግፈሉን ብመሰረቱ እቲ ኩናት ደው ዝብለሉ ኩነታትን ንኣድማስ ፎረም ይኹን ካልኦት ናይ ሚድያ ትካላትን ኩሎም ኣክቲቪስታትን እውን እንተተኻኢሉ ነዚ ኩናት ደው ኢሉ ነቲ ስቃይ ናይ ምዕራብ ትግራይን ናብቲ ቅዋማዊ ዝነበረ መንገዲ ይመለስ ዝብል ናይ ፕሪቶርያ ውዕል ዝማእከሉ ናብኡ ተኸይድካ እንተዘይኮይኑ ካልእ ክመፅእ ዝኽእል ፍታሕ ብዙሕ ዋጋ ብዙሕ ክሳራን ሒዙ ዝመፅእ ስለ ዝኾነ ፃውዒትና ሕጂ እውን ኣንጻር ኩናት ደው ይበል። እዚ ኩናት እዚ መፍትሒ ከምፅእ ዝኽእል ኣይኮነን። እዚ ኩናት እዚ ንወለዶታት ክቕፅል ዝኽእል ካልእ ኩናት ኣፍ ደገ ዝኸፍት ምክንያቱ ምፍራስ ኢትዮጵያ ዞባቱ ዘይምርግጋእ እዩ። ናይ ኤርትራ ምፍራስ ኣብ ስርዓት ዘለዎ ዘይምርግጋእ ክፈጥር፣ ናይ ሱዳን ምፍራስ እንታይ ፈጢሩ ኣሎ ንሪኦ ኣለና። ኣብ ትግራይ ዘሎ ኩነታት ክፍትሓሉ ዘለዎ መንገዲ ነቲ ኣብ ቅድሚ ኩናት ዝነበረ ኩነታት ዝመልስ ነቲ ኣብ ፕሪቶርያ ውዕል ተዛዓበየት ዝነበረት እሞ ክትግበር ኣለዋ ኢልካ ፕሪቶርያ ውዕል ክጓየየሉ ሰብ ይግባእ ዝበልናዮ ናብቲ ስታትስኮ ቅድሚ እቲ ኩናት ዝነበረ ኩነታት ክትምለስን እሞ ከዓ እቲ ቅዋም ናይ ኢትዮጵያ ዝወሰኖ መሰረት ናብ ዝነበረ ምምላስ ማለት ምዕራብ ትግራይን ካልእን ዝምለሰሉ ኩነታት ከምፅእ ስለ ዝኽእል ነዚ ክድፈኣሉ ኣለዎ ክንብል ንነዊሕ ግዜ ንኸዶ ነበርና እሱ እቲ ቤስት ኣማራፂ ስለ ዝኾነ ጥራሕ ኣይኮነን ወላ ካብቲ ዘሎ ዝሓሸ ስለ ዝኾነ እውን ተቕበሎ ኢኻ ምክንያቱ ዝደንጎየ ትግባረ ይሓይሽ ካብ ብዙሕ ዋጋ ከፊልካ ተመሊስካ ከዓ ተገዲድካ ናብኡ ትመፅእ ፈቲና ኣይኮንና ንኸፍሎ ዘለና እንተተባሂሉ ወይ ፈቲኻ ተኣትዎ ዘለካ ናይ ፅምዶ መስመራት ፈቲኻ ተኣትዎ ዘለካ ክንቀብሮ ኢና ክቐብረና እዩ ዝበሃል ነገራት ብኩሉ ሸነኽ እዚ ንብሎ ዘለና ንሓደ ሸነኽ ኣይኮነን ንኩሎም ሸነኻት ማለት እቲ ዝኸድዎ ዘለዉ ከያይዳ ናይ ህዝቢ ረብሓታት ኣብ ግምት ዘእተወ ኣይኮነን ኣጀንዳታቶም እቲ ሓደ ነፍሱ ብዘይቲ ሓደ እንዳርኣየ ንናቱ ውሕስነት ክብል ዝኸፍሎ ዘሎ ነገራት ወይ ከዓ ክኸፍሎ ዝዳለ ዘሎ ዋጋ ንዕኡ ፖለቲካዊ ሽም እንዳሃበ ዳሕራይ ንነዊሕ ግዜ ስማስም እንዳተዋሃብካ ክትከይድ ፀኒሕካ ሕጂ ኣብዛ ወሳኒት እዋን ንመዓራረ ኣብ ሓደ ንምፃእ ገለ ክትብል ብሓንሳብ ክመፅእ ዝኽእል ነገር ኣይኮነን ምክንያቱ ኣቐዲምካ ክስራሕ ኣሎ ወላ እቲ ዲፕሎማሲ እሱ እዩ ትኽሳሮ ስለዚ ከም ኣድማስ ፎረም ከም ናይ ሚድያ ትካል ንካልኦት እውን እግረ መንገድና ፃውዒት ንገብር ኣንጻር ኩናት ደው ንብለሉ ግዜ ምክንያቱ እዚ ኩናት እዚ ጀማራይ እምበር ወዳኣይ ዘይብሉ ገና ነቲ ዞባ ኣብ ዘላቒ ኩናት ከእቱ ዝኽእል ኣብይ ኣሕመድ ኣብ ልዕሊ ኤርትራ ክሌም ዝገብሮ ዘሎ ነገራት ናይ ባሕርን ካልእን ዘላቒ ኩናት ከምፅእ ዝኽእል ምዃኑ ማሕበረሰብ ዓለም ነዚ ዕሽሽ ኢሉ ክሪኦ ከም ዘይብሉ ካልእ ሰላማዊ መፍትሒ which means ተጠቃምነትን ካልእን ኩላትካ ትርባሓሉ ከም ኣማራፂ ኣብይ ሃሎ ኣይሃሉ ኢሳያስ ሃሎ ኣይሃሉ እዚ ክትግበር ዘለዎ ኢልካ ምእማንን ንተኽእሎ ኩናት ንምግታእ ሓደ ኣጀንዳ ምዃኑን ሓደ ዕላማ ምዃኑን ኣብ ውሽጣዊ ጉዳይ ናይ ኢትዮጵያ ምፍራስ ኢትዮጵያ ንኢትዮጵያ ቀዳማይ ድሒሩ ንጎረባብታ ንኩለን ኣብ ዘላቒ ኩናት ከእቱ ዝኽእል ነገር ምዃኑ ኣብ ውሽጢ ኢትዮጵያ ዘሎ ምስሕሓባት ኣካል ናይ ሓደ ሸነኽ ኮንካ መስቲ ካልእ ምኻድ ጎቲትካ ንህዝቢ ንሃገርን ኤርትራ እውን ኣብቲ ኩናት ምዕዳም ስለ ዝኾነ እዚ መፍትሒ ክኸውን ስለ ዘይኮነ እቲ ተራ ክፅወት ዝግብኦ ካብ ኣጋ ኣብ መጨረሻ ብሓይሊ ኩሉ ድሌታቱ ኣብቲ ዞባ ከተግብር ዝኽእል ኣካል ድሕሪ ሕጂ ክህሉ ከም ዘይኮነ እቲ ባላንስ ናይ ፓወር ንሪኦ ኣለና ኣብይ ኣሕመድ ድሌታቱ ብሓይሊ ከተግብር ኣይክእልን እዩ ኣብ ኩሉ እዚ ከዓ ይንገሮ ይፈልጦ እዩ ፅቡቅ ገይሩ እቶም ካልኦት እውን ድሌታቶም ኣብ ልዕሊ ካልኦት ኣተግቢሮም ክኸድሉ ዝኽእሉ ኩነታት ብሓይሊ ክፈጥርዎ ኣይክእሉን እዮም ስለዚ ኩላትካ ተኸባቢርካ ብሰላም ክትነብረሉ ትኽእል ኩነታት ኣብ ምፍጣር መስመር ክኽየድ ይግባእ እምበር ሕጂ እውን ዕሸላት ከፊልካ ሕጂ እውን ከቢድ ዋጋ ከፊልካ ኣብዚ ናብትን ኬድካ ታንኪ ቃፂለ ታንኪ ተቃፂሉኒ ድሮን ኣቃፂለ ድሮን ተቃፂሉኒ እንዳበልካ እቲ ድሮናት ዘቃፅሎ ዘሎ ህዝቢ መንእሰይ ዝሃልቕ ዘሎ ግን
ዝምለስ ህይወት ከም ዘይብሉ እተን ድሮናት ተቃፂለን ካልኦት ድሮናት ክመፃ እየን ሰብካ ግን እቲ ሰብካ ክትዕቅቦ ዝግባእ ነገር ምዃኑ ፈቲና ይኮናን ከይፈተናይና ንኣትዎ ዘለና ዝበሃል ዘሎ ፈቲኻ ክትኣትዎ ትኽእል ናይ ሰላም መፍትሒ ግን ከም ዘሎ ምሕሳብ ከድሊ እዩ ነዚ ወቕላ ተሰዓሪ ስምዒት ሃሊካ ህዝቢ ብምድሓንካ ሃገርን ሕብረተሰብን ብምድሓንካ ግን ዝስማዓካ ውሽጣዊ ዕጋበት ክበዝሕ ይግብኦ ምክንያቱ ተኽእሎ ናይ ኩናት ከትርፍ ዝኽእል እዩ መዐቀኒ ጅግንነት ክኸውን ዝግብኦ ለብ ዘበን እምበር ነዚ ዝኸይድ ዘሎ ኩነታት መሊስካ ነዳዲ ወሲኽካ ነናትካ ኣጀንዳታት ከተዕውት ምኻድ ኣብ መጨረሻ ዓቕሚ ሰብ ኣይዕወት መሳርያ ይዕወት ዕላማ እዩ ዝዕወት ንብል ነርና ዕላማ ናይዚ ከዓኒ ካብዚ ስጋዕ ኣብዚ ዝብል ክቕመጠሉ ዝኽእል ነገር ስለዘየለ ኣብይ ቀቢርካ ዝበሃል ዘሎ ነገርካ ብኢትዮጵያ ኣፍሪስካ ይትርጎም ስለ ዘሎ በቲ ምዕራብ ዓለም እዚ ኣብ መስርሕ ዝፍጠር ምፍራስ ኢትዮጵያ ካብ ዘይምቕባል ደገፍ እንዳሃቡ ኩሉ ዲፕሎማስያዊ ፃዕርታትካን ፃውዒታትካን ግብረ መልሲ ዘይወሃቦ እንተኮይኑ ክሕሰበሉ ዘለዎን እዚ ጉዳይ እዚ እዚ ካልእ መፍትሒ ክድለየሉ ዘለዎ ምዃኑን ክንግንዘብ ይግባእ ነዚ ዝኸይድ ዘሎ ኣካል ናይ ሓደ ኮንካ ከምዝባ ገበርና ከምዝባ ገበሩ ከምዝባ ንገብር ኣለና እንዳበልካ ምኻድ ናይ ብሓቂ ሰላም ዘምፅእን ፍታሕ ዘምፅእን ነገር ከም ዘይኮነ ክንግንዘቦ ይግባእ እቲ ኩናት ዝኾነ መፍትሒ ክድለ ኣለዎ ንልዕሊ ዓመት ዝበልናዮ መበሊና ጉዳይ ከዓ ካብ ናይ ትማሊ ዘይንመሃር ተኮይና ትማሊ ዝተገብረ ኩናት ኣብ ትግራይ ኣብ ኢትዮጵያ እንታይ ኣስዒቡ እንዳረኣና ሕጂ እውን ንዑ ክቐፅል ዝኽእል ነገር ብከምዚ መንገዲ ምኻድ ልክዕ ከም ዘይኮነ ደጋጊምና ንዛረበሉን ንነግሮ ዘለና ነገር ስለ ዝኾነ ነዚ ብግምት ኣትዩ ማሕበረሰብ ዓለም ኩሉ ናይ ሚድያ ኣካላት ኩሉ እቲ ህዝቢ ከዓ ከም ህዝቢ ይኣኽለና ክብልን ኩናት መፍትሒ ክኾነና ይክእልን እዩ ዘሎ ፍልልያትካ ብኮፍ ኢልካ ብምዝርራብ ከይተገደድካ ከነስምረሉ እንደሊ ኣገዳሲ ነገር ኣብ ናይ ሎማዓንቲ ርእስትና እንታይ እዩ ብወለንታኻ ነቲ ዝመፅእ ክሳራታት ኣብ ግምት እቲኻ ኮፍ ትብሎ ኮፍ ምባል ናብ ፍታሕ ዝወስድ ክኸውን ከሎ ተገዲድካ ኮፍ ትብሎ ግን ካልእ ፕሪቶርያ ውዕል ኣምፅኡ ከይደለኻ ስለ ዘእተውኻ ንትግባሪኡ ከዓ ዕንቅፋት ትኸውን ቀጥታዊ ዘይኮነ ተዘዋዋሪ ዕንቅፋታት እንዳፈጠርካ ትኸደሉ ኩነታት ንርኢ ኣለና ዓበይቲ ትካላት ዝውክሉ ሰባት ኣብ ኮራፕሽን ኣትዮም ነቲ ዝንቡዕ ዝኾነ ፖለቲካዊ መስመር ናይ ዞባና ኣካሉ ኮይኖም ዝኸድሉ እምበር ናብ ፍታሕ ዝኸድሉ ኩነታት የለን ኣብ ከምዚ ዝበለ ዝንቡዕ ፖለቲካዊ ኣከያይዳ ቁኑዕ መስመር ሒዝካ ወላ ምኻድ እውን ፍታሕ ዘይኮነ ተመሊስካ ተበዳላይ ክነስኻ በዳላይ ኮንካ ከም ትረኣይ ናይ ምግባር ሰንኮፍ ዝኾነ ዲፕሎማሲ ስለ ዘሎ እስኻ ኪኖ ናይቲ ሰንኮፍ ዲፕሎማሲ ኸይድካ ህዝበይን ሃገረይን ከድሕን ዝኽእለሉ መንገዲ እንታይ እዩ ደኣ ክበሃል ይግባእ እምበር እቲ ንነዊሕ ግዜ ዝኸደ ራእይዎ ክንደይ ዓመት ኮይኑ ኣሎ ገድልን ምስ ገድሊ ተተሓሒዙ ዝመፅእ ተሓሳስባን በቃ ብሓይልኻ ይኩሉ ነገር ዝግበር እምበር ብሓይልኻ እንተደይ ኮይኑ መፍትሒ የለን ተባሂሉ ዝኽየድ ነገር ወል ኣብ ልዕሊ ኢራን ዝውሰድ ዘሎ ነገር መፍትሒ ኮይኑ ይተወድአን ኣብ ናይ እስራኤል ናይ ፍልስጤም መወዲኢ መፍትሒ ኮይኑ ይውድአን እዩ ናይ ዩክሬን ራሽያ መፍትሒ ኮይኑ ይውድአን እዩ ኣብ የመን ዘሎ ኩናት ስዑድያ መፍትሒ ኮይኑ ይተወድአን ኢማራት ኩሎም ኮይኖም ከማ ኣብ ኣፍጋኒስታን ናይ ኣሜሪካ መፍትሒ ኮይነን ተቐሊላ ኣቑሑት ሒዘያ ወፂኣ ኣሜሪካ ከምቲ ዝረኣኹሞ ስለዚ እንድሕር ዳ ትዘላቐ ፍታሕ ኣብቲ ናይ ዝሓለፈ ኩናት ኣብ ልዕሊ ህዝቢ ትግራይ ዝኣወጀ ኩናት እዩ ስለዚ ህዝቢ ትግራይ ንህላዊኡ ይበሃል ነይሩ ኣብዚ ሕጂ ዝኸይድ ዘሎ ግን ንህላዊ ህዝቢ ትግራይ ንቃለስ ኣለና ኢልካ እንተኺድካ ህላዊኡ ከተውሕሰሉ ትኽእል ሞት ብደው ብምባል እምበር ሞት ዝያዳ ከፊልካ ተመሊስካ ከዓ ኮፍ ኢልካ ኣብ ምልዛብ ተገዲድካ እንተኣቲኻ ክልተ ሞት እዩ ስለዚ ኣብ ተኽሲ ከይኣተኻ ኣብ ኩናት ከይኣተኻ ክመፅእ ዘለዎ ነገራት ክመፅእ ይግባእ ተቐዳማይ ካልኣይ ኣብ ትግራይ ዝተፈጥረ ፖለቲካዊ ሽግር ሒዝዎ ዝመፀ ሳዕቤናት ከዓ ብዙሕ እዩ ምክንያቱ እዞም ናይ ኣብይ ተጋሩ ዝበሃል ስያሜ ወፂዎም ዘሎ ከመይ ጌርካ ኢኻ ንኸማኻ ተጋሩ ምሳኻ ኮይኖም ትማሊ ተኸቢድ ዋጋ ዝኸፈሉ ነዚኣቶም ከመይ ጌርካ ኢኻ ናይ ኣብይ ተጋሩ እንዳበልካ ስያሜ ነቲ ኣብ ውሽጥኻ ዘሎ ፖለቲካዊ ፍልልያትን ኣከያይዳን ነገራትን በበይን መዐቀኒ ስለ ዝገበርካ እሞ ብጅግንነት ትፈልጦም ነዚ ዝነበረ ኩናት ዓብ ተራ ዘምፁ ሰባት እውን ፖለቲካዊ መርገፂኦም ተፈላለዩ ካባኻ ስለ ዝረሓቑ ናይ ኣብይ ተጋሩ ምባል ተጀሚርካ እቲ ዋጋ እዩ ዝከብድ እቲ ዝኽፈል ዋጋ እዩ ዝከብድ ምክንያቱ እታ ናይ ትግራዋይነት ትበሃል ስምዒት ኣብ ኩላትካ ክትህልያ እታ ናይ ሰሜን ህልኽ ኣብ ኩላትካ ክትህልያ
إذا هل خزي أخاني نتزخفل واجا زيادة كوسخ دقايق جوبرنبر كقنس كجوبر يكون سلازي بزم دايزرينا حجون زاني أبي تجاردو زي أن دابل كابانداتات دابل كاتخير زلا كايدا كبير واجا خفل سلازخونه حجون أبكم ذا عينة أفا في أوانون ولا تزخفل واجا أنتي ما تن تفقت التجراين أمريحنا التجراين زفتسم زحقسو تجراوي نخفتر إجام كم تصوات سلازخونه بتحدى شنخ زلو أكلون نتي أبتي تجراي زخيد زلو نجر كاب حزب تجراين كاب سرعة فلالي خازقية دلو خناتات نتاب إرترا زرعنا بقدف مالت حزبيو حزبه جنبار مالت حزبيو لا تبع زخده حجون بخوم عين التندنس اندخد كخيرك أما جرشاقن سب يأخلنا كم زن دابلنا وقاين خفلينينا كاب زننيو دقنا أيت سخفلنا كنا تمصلنا اندابله زصوع زنبره عششلك اندخدك أما جرش أقديدك غفيفك تقول خنا تفطيرو إذا غير كون السقد يكون كوساني كله زباون عالم لخاون بوليتيكاوي مسمرات اليومخا زوزوازي حجي تخصص اسمع أكل كم قص عينا ذا عينته إذا معك أود معك مجمري لنا كتتاوي نتيجتكم مزلهم أجندة زي تعوتوا المنجدي كن كيدينا زبل قبر ملسس قاعد متسكت تتبتحيو كم زي متسني تتبهيلو وين مسجيزي نرأيه ناس تجميل زلوا خينات درو أمريكا توم أبو مسوم involved جوبت فولت وياه درو نتفتاتهم كابت زنبر وسيخمو إذا كنا تعتزي أمس متت نابي قدسهم كخديم أو قرب أوان نسوم عن ريو النجارات كخونيم مغنياتو اتزوبا ناب كينات انت اتيو ناتنا ناشنال انترست ايكونن ابتزوبا حدش كينات كتكفتو اين فكدين نندا تباهل خلو نزيا واغا خفللا زخيل سلا اكل سلا زي تدلي نحنا جمرنا اسم جميرهم اسم با اسم بحري مومنا تقنتات نرلن من جميرهم من ابي هاريمو تخصبي انت جميرخا تنسات لا يتابر اسم دلوا يترفدو درونات لقحيت كامتي خفقدو درونات امتي خات تجهرلو نتي ኣብቲ ዞባ ዘምዕብል ዘሎ ነገር ብደቂቕ እንዳርኣዩ ሓበሬታ ነቶም ኣብኡ ዘለዉ ፖለቲካውያን ዝህቡን እቶም ናይ ምዕራብ ናይ ስለላ ትካላት ምዃኖምን ክንፈልጥ ኣለና ስለዚ ፅባሕ ንጎ ኣንሕና ጀመርና ንሶም እባ እቲኦም እባ እንተበልካ መዓዝ ሰዓት ኣየናይ መን ቀዳማይ ተኪሱ ኮፍ ኣቢሎም ብሳታይላይቶም ኣኪቦም ኣምፂኦም ዘርእኻ ኩነታት ከም ዝፍጠር ክንዝንግዕ የብልን ንህዝቢ ወል ንሕና ተጠቂዕና ክትብል ትኽእል ኢኻ ኩላት أبي خم خبل خاليو بمريحنا تجراي خم خبال كاليو أبايتا جن من ينتهي جمير وجن دفلت قال له من مسمور من جدتاتو الله نهزب جن كينات يا أخلنا دكنا أي تكفوفلنا ندابل خلو نو زخينات إذا أيدلنين جنك أخويناتي مفتي كن قبرينها قال ندابل كاتخيل انت لخا بتحد شنخكا ول بكا خندتي أخلنا ما قالخن أعطينا نداتو هل انت تخيدو أم كم عينة فيشيس سيركل نايكيناتي خو التمالي تحيخ ولد زي وحدات راح غير كادي خانع عم تسميهم دلخا برزل على خبقات في اليوم دوز بولو أنا عايز كاري خاطر يوم دلخا أمو نتزن برك حد النت أفتنا زقطو نجارات اندامت سخلو بو قتل كخنتايخو نوح جدي أبزي تحت خوينات زخون أمارات خنبل كلنا بزحت تعذبتي ويك أدقفتي قال يوم كادرات زهبنا قبل ملسنتاي أمو انتاي تفتح كم يلي قتل حزب تجراي كم يلي قتل زبالال نخي قتل السو كم وحسنات توهبنا تخينات دوزة بلا بريتوريا بمسرة بريتوريا وعل كتجبر النجر كله نختجبر نتوم نت بريتوريا وعل زجبور ونجرات إذا بسطر بتي نايتم ده مسمر ندخلك بتم أمز جبر سلازري وسلاز فلتوا سلام ما خرطم زلوهم كا مستم ما خرطم تماخيرهم أي زخونات زي نبذ أنفتي زخيز زلو زي يتجبر زلو إرترا زد تجبر على السودان زد تجبر على جبس زد تجبر على سلازم استباهله نزل نخفتهم جبس مس إثيوبيا خف قبلو مسمر دبلوماسي جميرهم كم زلو نسمع زلنا بتحدى شنخ كأساتهم كم نداقور خلو بتخا بتنا يتصمدو مسمر تصمدو حزبن حزب ريهم طفي قيمو تناي حزبن حزب زبال نسمع لنا قدموسو كمزي مأتوي ملا مدينة تصمدو ينيرنبر حقኛ ጽምዶ ኣብቲ ሚሊታሪን ኣብቲ ፖለቲካን ዝካየድ ዝነበረ ነገራት ምዃኑ ሕጂ ብግብሪ ዝረኣየሉ ኩነታት ተፈጢሩ ስለዚ ናይ ሎሚ መደብና ኣተኪርና ክንዛረበሉ እንደል ዘለና ከድካ መጨረሻ ኩናት መፍትሒ ክኸውን ስለ ዘይኮነ እዚ ከዓ እንታይ ብፀቕጢ ናይቶም ማሕበረሰብ ዓለም
ኣብ ዝተወሰነ ግዜ ደው ኣቢሎ ኢሎም ካ ደው ተብል ተኾንካ እዚ ክካየድ ዘሎ ዝኽፈል ዘሎ ዋጋ ኣይግባእን እዩ። እዚ ዝኽፈል ዘሎ ዋጋ ናብኡ ከይተበፅሐ ይህን ምሂን ኢልካ ክፍታሕ ዝግብኦ ነገራት ውሽጣዊ ፍልልይካ እንዳግፋሕካ ምስ ደገ ዘለካ ፍልሊ እንዳግፋሕካ ዲፕሎማስያዊ ክሳራታት እንዳኸሰርካ ከለካ ብሚሊታሪ ሓይሊ ጥራሕ ተዓዊተ ድሌታተይ ከተግብረየልካ ምሕሳብ ምናልባት ነቲ ዝመፅእ ዘሎ ብድሕሪ ሕጂ ፀቕጥታትን ማሕበረሰብ ዓለም ዝወስዶም መርገፂታትን እሞ ከዓ ኩናት ጀሚርካ ኩናት ረብሓና ይኮነን ናትና ኢንተረስቲ ይኮነን ግደፉ እንዳተባሃለ ከይዱ ተመሊስካ ማሕበረሰብ ዓለም ክድግፈና እዩ ወይ እውን ነዚ ነቕርቦ ዘለና ፃውዒት ክሰምዓና ይኽእል ኢልካ ምፅባይ ከዓ ፖለቲካሊ ቁኑዕ ኮይኑ ኣይስማዓናን። ምክንያቱ ነቲ ዝኸይድ ዘሎ ነገራት ኣካሉ ከምዘይኮንካ ንዕኡ ከምዘይትድግፍ ክትገልፀሉን ብንፁር መርገፂኻ ከተነፅረሉን ትኽእል መድረኻት ተፈጢሩ ክነሱ ነዚ መድረኻት እዚ ግን ብኣሉታ መልሲ ክወሃበሉ ዝፀንሐ ኩነታት ስለ ዘሎ ሕጂ እውን ነዚ ዝቕየር ነዚ ኩነታት እዚ ቅድሚ እስካሌት ገይሩ ናብ ካልእ ዞባታት ልሒሙ ከበድቲ ዋጋታት ምኽፋል ከየምፅእ ከሎ እዚ ነቶም ብሚሊታሪ ዓወት ከነምፅእ ኢና ኢሎም ዝኣምኑ ሰባት እዚ ዘረባ እዚ ካብቲ ሒዞሞ ዘለዉ መስመር ምጉንዳብ ኮይኑ ክስምዖ ምኽእል እዩ። እቲ ከምኡ ዝሓስብዎ ዘለዉ ክትግበር ኣይከኣልን እዩ። ኣብ መጨረሻ እቲ ዝስማዕን ዘሰምዕን ሓይሊ ብምሉእ ሓይሊ መፂኡ ነቲ ጉዳይ ደው ከብሎ እንተደልዩ እምቢ ክትብለሉ ትኽእል ኩነታት ስለ ዘይህሉ ወላ እውን መስቶም ጀነራላት ከይተረፈ ዝርርባት ስለ ዝግበር ነዚ ቅድሚ ናብቲ ክሳራታት ኣብዚ በፂሑስ ሕጂ ደው ከነብሎ ይንኽእልን ኢና ኢልካ ዝያዳ ዋጋ እንዳኸፈልካ ከኺደካ ዝኽእል ነገር ቅድሚ ምኻድ ክግበር ዝከኣል ነገር ብህዝቢ ብሚድያ ኣካላት ብኣክቲቪስትስ እዚ ኩናት ደው ይበል ኩናት መፍትሒ ይኮነን ናብ ውሽጢ ትግራይ ምስ ኣብይ ጥራሕ ዘይኮነ ብምሉእ ኣብ ሱዳን ዘሎ ኩናት ምስ ኢትዮጵያ ተኣሳሲሩ እዩ። ኣብ ኢትዮጵያ ዘሎ ኩናት ምስ ኤርትራ ተኣሳሲሩ እዩ። ኣብ ኤርትራ ዘሎ ፖለቲካዊ ኩነታት ነቲ ዞባ ብምሉእ ዝፀልዎ ዘሎ ኩነታት ተፈጢሩ ኣሎ። ስለዚ ከም ሃገራት ዘይኮነ ኣብ ውሽጣዊ ጉዳይ ናይ ሃገራት እውን ኢዳእታውነት በዚ ሕሉብ ዘለወሉ ግዜ ከምዚ ትሪእዎ ዘለኹም ሎሚ ናይ መን ሃገር ድሮንያ ቤን መፅኣ ኣበይ ሃሪማ ዘይፍለጠሉ ዓይነት ኩነታት ኣብ ዘለወሉ ግዜ መፍትሒ ናይዚ ኩሉ ሽግራት ኮፍ ኢልካ ሃገራት ናብ ንቡር ሃገራዊ መስመራተን ኣትየን ውሽጣዊ ሽግራተን ኮፍ ኢለን ክፈትሓሉ ዝኽእላ ኩነታት ክፅዋዕ ዳ እምበር ቪሸስ ሰርክል ናይ ኩናት ከፊትካ ሎሚ ተጀሚሩ መዓዝ ከም ዝውዳእ ዘይፍለጥ ንነዊሕ ዝቕፅል ዙርያ ናይ ኩናት ክፍጠር እንዳረኣኻ ትም ክበሃል ኣይግብኦ እንዳበልና ሕጂ እውን ፃውዒትና ኩናት መፍትሒ ክኸውን ኣይክእልን እዩ። እዚ ኩናት እዚ ንካልኦት ዝመፁ ዞባውያንን ከባቢያውን ኩናት ዝዕድም ስለ ዝኾነ ፃውዒትና ደጊምና ደጋጊምና ትሕቲ ኩናት ዝኾነ ፍታሕ ምንዳይ ይሓይሽ እንዳበልና ናይ ሎማዓንቲ መደብ ኣብዚ ክንዛዝም ኢና። ዝቕፅል ብካልእ እስካዕ ንራኸብ። ናይ ሎማዓንቲ መደብ ሕቶን መልስን ክህልወና ኣይኮነን። በዚ ዛዚምና ኣለና። ኣብ ዝቕፅል ብዝሰፍሐ ምስ ሕቶን መልስን ክንምለሰኩም ኢና። ሰላም ክኒሕ Thank you.